ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ መልሲ ኣብ መስመር? ብቁፅሪ ቴሌፎን 122474 ከምኡውን 122454 እትሳተፍሉ መደብ ፈሊምና ኣለና። ኣብ መስመር ሰብ ኣለና። ሄሎ። ሄሎ፣ ሄሎ። ሰላም። ሰላም፣ ሰላም፣ ደሓን ዶ? ኣንሳ ኣብ መስመር ደው ኢልካ ኣለኻ። መን ክብል? ኣብርሃም ሓድሽ። መን? ኣብርሃም ሓድሽ። ኣብርሃም ሓድሽ። እዋ። ካበይ ኢኻ ኣብርሃም? ዓዲ ቀይሕ። ዓዲ ቀይሕ። እዋ። ዓዲ ቀይሕ ኮሌጅ ዋላ እቲ ከተማ? እዋ፣ ሰራዊት። እ? ሓይልታት ምክልኻል። ሓይልታት ምክልኻል። ኣራይ። እዋ። ኣራይ ግርም። ኣብርሃም፣ እሞ ካብ ቁፅሪ 1 ክሳብ 10፣ ኦኬ። ክትመርፅ ትኽእል ኢኻ። ቀዳማይ ደዋሊ ኢኻ ንስኻ። ኣራይ፣ ቁፅሪ 1። ቁፅሪ 1። እዋ። ቁፅሪ 1 ምስ ታሪክ ምትእስሳር ኣለዋ። እዋ። ንድሕሪት ምልስ ኢልና ናብዚ ቀረባ እዋን ዝነበረ ታሪክን ተተኣሳስር እያ። ኣራይ። ተስፋ ገብር ትዕወት። ቁፅሪ ስለ ዝኾነ እታ ሕቶ፣ እ? እታ ሕቶስ ቁፅሪ እያ፣ ናይ ቁፅሪ ጉዳይ እያ። ኣራይ። ስለዚ ጥንቅቕ ኢልካ ክትምልሳ ኣለካ። ኣራይ። ኣረጋጊፅካ ክትምልሰልና ኣለካ ማለት እዩ። ክንሪኣ ኢና እታ ሕቶ። ኣራይ። ኣብ ልዕሊ ህዝቢ ኤርትራ ብስርዓት ደርግን ስርዓት ወያነን ዝተፈጸሙ ወራራት ብድምር ክንደይ ነይሮም? ኣብ ልዕሊ? ህዝቢ ኤርትራ ብስርዓት ደርግን ስርዓት ወያነን ዝተፈጸሙ ወራራት ብድምር ክንደይ ነይሮም? ብድምር ናይ ስርዓት ወያነ ሰለስተ ነይሮም። ናይ ደርጊ ከዓ ገዛ ክልኣል ሸሞንተ። ቁኑዕ መልሲ፣ 11 ብድምር ማለት እዩ። እዋ፣ 11። ቁኑዕ መልሲ። እዋ። ስለዚ 110 ኣውሒስካ ኣለኻ ኣብርሃም። ኦኬ። እንተ ደኣ ንቐጽል ዶ ወይስ ኣኽለና? ኣው፣ ኣብ ቴሌቪዥን ውፅእ ኢለ እንደ ደሎ። ኣኽለን ደሓን ደዚ ኣብ ምሕደስ። ኣኽለካ ዶ? ምሕደስ ትኽእል እየ። ጽቡቕ፣ ጽቡቕ። እዋ። ኣራይ፣ ስለዚ ክንሰደልካ ኢና ናይ 110 ካርድ። ኣራይ። ኣብርሃም፣ የቐንየልና ስለ ተሳትፎ። እንታይ ኢልካኒ? ካብ መዓስ ጅምር? መዓስ ተፈተነ? ካብ ሰዓት 1 ድያ ጅምር ዋላ ካብ ከምዛ ሕጂ ቀዳማይ ኢኻ ደው ኢልካ ንስኻ። ሕጂ እያ። ኣይዋ፣ በቃ፣ በቃ፣ ኣራይ። ኣራይ። ኣራይ፣ ሰናይ መዓልቲ። ሰናይ መዓልቲ። ካልኣይ ሰብ ኣለና። ሄሎ። ሄሎ። ሰላማት፣ መልሲ ኣብ መስመር። መልሲ ኣብ መስመር። ከመይ ኣለኩም? መን ክብል? ዮሴፍ ሰሎሞን። ዮሴፍ ሰሎሞን። እዋ። ዮሴፍ ሰሎሞን ካበይ ኢኻ? ካብ ተሰነይ። ተሰነይ። እዋ። ከመይ ኣሎ ተሰነይ? ጽቡቕ ደሓን። ዓንዲ። ጽቡቕ። ክራማት ኣሎ ድዩ? ኣሎ እንድዩ። ጽቡቕ። ኣራ ዮሴፍ፣ እሞ ኣብ ቀዳማይ ደረጃ ቁፅሪ 1 ተሓቲታ እያ። ካብ ቁፅሪ 2 ክሳብ 10 ግን ክትመርፅ ትኽእል ኢኻ። ኣረ። ምረፅ ቁፅሪ። ወይ። ምረፅ። ሓሙሽተ። ሓሙሽተ። ሓራይ እዚኣ ምርጫ እንድያ? ሓንቲ ዕድል እያ ዘላትካ ማለት እዩ። ኣረ። ኣብ ስፖርት ደሓን ዲኻ? ደሓን ኢና ቁሩብ። ኣበይ ኢኻ ትከታተል? ስፖርት እዩ። እ? ስፖርት። ስፖርት ሲ እንታይ ትከታተል? ኩዕሶ እግሪ? ኩዕሶ እግሪ። ኩዕሶ እግሪ ትከታተል? እዋ። ሓራይ እሞ እዚኣ ብቐሊሉ ትምልሳ ኢኻ ማለት እዩ፣ እንተ ደኣ ኩዕሶ እግሪ ትከታተል ኮይንካ። ናብ ታሕቲ ክንከይድ ኢና። ኣረ። ሓንቲ ካብዘን ሃገራት ዋንጫ ዓለም ማለት ወርልድ ካፕ ወሲዳ ወይ ተዓዊታትላ ኣይትፈልጥን። ሀ ኣሜሪካ፣ ለ ኡራጋይ፣ ሐ ኢጣልያ፣ መ ፈረንሳ። ሓንቲ ዕድል እያ። እታ ሕቶ ክደግመልካ እኽእል እየ፣ እንተ ደኣ ንጽርቲ ዘይኮነት። ኣረ፣ እስከ። ክደግመልካ? እወ፣ ድገመልና። ሓንቲ ካብዘን ሃገራት ንዋንጫ ዓለም ወይ ወርልድ ካፕ ተዓዊታትላ ወይ ወሲዳታ ኣይትፈልጥን። ዘይተዓወተት ማለት እዩ። እወ። ሀ ኣሜሪካ፣ ለ ኡራጓይ፣ ሐ ኢጣልያ፣ መ ፈረንሳ። ኣለኻ? እወ፣ ኣለኹ፣ ክሰምዓካ ኣለኹ፣ ሓንሳእ። ኣረ። ትከታተል ዲኻ ዋንጫ ዓለም? እወ። ኣበይ ክኻየድ እዩ ሎም ዘመን? ኣብ ቀጠር። ኣይኮነን። ምሳ ርክብ የብላን መዕለሊ ኢለ። ኣረ። ኣረ ይበል፣ ንኸይድ በል። መልሲ ኣሜሪካ። ኣሜሪካ፣ ቁኑዕ መልሲ። ማራ ሓሲብካ ኣላ ዳ እዚኣ? እወ፣ ቁሩብ። ኣጠራጢራትካ፣ ርግጸኛ ምዃና ሓይሽ ኢልካ ድያ? እወ፣ ካብተን ዝቐርባ ኣጠራጢራትኒ ጸኒሓ። እ? ዝቐርባ ኣጠራጢራትኒ ጸኒሓ። ምስ መን ኣጠራጢራትካ? ምስ ኢታሊ። ምስ ኢጣልያ፣ ኢጣልያ ወሲዳታ ዶ ይወሰደታን? እወ። ሓራይ፣ ኣብ መወዳእቱ መሊስካያ ኣለኻ። ኣረ። 110 ኣውሒስካ ኣለኻ ዮሴፍ። እወ። ንቐጽል ወይስ ኣኽለና? ንቐጽል፣ ንቐጽል። ንቐጽል፣ ሓራይ። ኣረ። ኣብ ካልኣይ ደረጃ፣ ካብ ቁፅሪ 1 ክሳብ 10 ኣለና። ሓሙሽተ እዚኣ ኸላ። ሓሙሽተ። ፅቡቅ። እታ ሕቶ ከነንብባ ኢና ብሓባር፣ ምስ ታሪክ ምትእስሳር ኣለዋ። ሰራዊት እንግሊዝ ንጣልያን ስዒሩ ርእሰ ከተማ ኤርትራ ኣስመራ ዝተቋፃፀረሉ ዕለትን ወርሕን ዓመትን ግለጽ ወይ ጥቀስ። ኣለኻ ዶ? እዋ፣ ሰማዕካ ኣለኹ ሓንሳእ። ኣራይ። ከመይ ኢኹም ሒዝኩማ ዘለኹም እዛ ጉዳይ? ከመይ ኢኻ ተጻርያ ዘለኻ እዛ ጉዳይ? እዚ ቁሩብ ሰብ ሓተርላ ኣለኹ። ብቴሌፎን ደው ኢልኩም ዲኹም ናብ ካልእ ወይስ ኣሎ፣ ኣሎ፣ ምዃና። ኣብ ጥቓ ኣለዉ? እዋ። ኣራይ። መግዛእቲ ጥልያን እወ፣ ተዛዚሙ። ድሕሪኡ መግዛእቲ እንግሊዝ ጀሚራ፣ ሓቀ? እንግሊዝ። 1942። 1900? 42። 42? እወ። 42 ኣይኮነን። እታ ሕቶ ኸዓ ኣስተውዕለላ። ዕለት፣ ወርሕን ዓመትን እያ ትብል ዘላ። 41፣ 41። 1941። ዕለትን ወርሕን? ከባድ እዩ፣ ሓቀ? ቁሩብ ያው ዕለት ደኣ። ወርሒ ደሓን፣ እታ ዕለት ደሓን ትጽንሓልና። ወርሒ? እዋ። ነሓሰ ትኸውን? ሚያዝያ እንድያ፣ ግን ደሓን ከም ዝመለስካያ ክንሓስባ ኢና። እታ ዓመት ስለ ዝፈለጥካያ ከም ዝመለስካያ ክንሓስባ ኢና። 1 ሚያዝያ 1941 እዩ ነይሩ። ኣይትረሳዕ እያ ብሕጂ። ቅድሚ ሕጂ እውን ሓቲትናያ ነርና እንዲና እዛ ሕቶ። ኣቕልብ ኣብለላ ኢኻ፣ ኣይትረሳዕ እያ። ሳልሳይ ግዜ እንተ ደኣ፣ ካልኣይ ግዜ እንተ ደኣ ተሓቲትካ መስመር ኣቲኻ ከም ገለ ሽዑ ንምሕረካን ኢና። ኣረ ዮሴፍ፣ ስለዚ ናይ 330 ካርድ ናይ ሞባይል ኣውሒስካ ኣለኻ። እንታይ ይሓይሽ? ኣኽለካ ዶ ወይስ? ንቐጽል፣ ንቐጽል። ስለዚ ሕጂ እንተ ደኣ ቀጺልካ 660 ክኾነልካ እዩ። እንተ ደኣ እዛ ሕቶ እዚኣ ደይመለስካያ ሳልሰይቲ ሕቶ ግን 110። 110 እያ ትኸውን። ስለዚ ኣረጋጊጽካ ኢኻ። ኣራይ ንኺድ በል ኣብ ሳልሳይ ደረጃ ካብ ቀዳማይ ክሳብ 10 ምረጽ። ሓሙሽተ ሕጂ ኸዳና። ቁጽሪ ሓሙሽተ ተታሒዝካ ኢኻ ሎሚ። እዚኣ በል፣ ምስ ጂኦግራፊያ እዚኣ ኸዓ ምትእስሳር ዘለዋ ክንሪኣ ኢና ብሓባር። ንውሓት ቅናት ምድሪ ማለት ኢኩዌተር ክንደይ ኪሎ ሜተር እዩ? ምርጫ ኣላትካ፣ ሓንቲ ዕድል እያ ኸዓ። ኣራይ? ሀ፣ 40,075 ኪሎ ሜተር። ለ፣ 400,075 ኪሎ ሜተር። ሐ፣ 4,000,750 ኪሎ ሜተር። ምረጽ። እንጂ ዝቕደግመለይ? ሀ፣ 40,075 ኪሎ ሜተር። ለ፣ 400,075 ኪሎ ሜተር። ሐ፣ 4,000,750 ኪሎ ሜተር። ኣለኻ ዶ? እዋ፣ ኣለኹ፣ ኣለኹ። እሞ ገምጋም ኣለካ ድዩ? ትምህርቱ ብዙሕ ኣይበርሃለይን፣ ባትገመለይ። ሀ፣ 40,075 ኪሎ ሜተር። ለ፣ 400,075 ኪሎ ሜተር። ሐ፣ 4,000,750 ኪሎ ሜተር። ሀ። እወ። 40,075 ኪሎ ሜትር? እወ። ቅኑዕ መልሲ። ስለዚ 660 ተዓዊትካ ኣለኻ። የቐንየልና። የቐንየልና። ተሳትፎኻ ኣይፈለየና። ብሩኽ መዓልቲ። ብሩኽ መዓልቲ። ኣመስግነካ ዮሴፍ። ሰለሙን ካብ ተሰነይ ሰለስቲአን ሕቶታት መሊስወን ኣሎ። ካልእ ሰብ ኣለና መስመር። ሄሎ። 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 መርሓባ፣ መን ክብል? ሚካኤል እበሃል። ሚካኤል መን? ወልደ ገብርኤል። ወልደ ገብርኤል። እወ። ካበይ ኢኻ ሚካኤል? ካብ ሰገነይቲ። ሰገነይቲ። ኣብኻ ክራማት ከመይ ኣሎ? ጽቡቕ ደሓን። እዚኣ ኮይና ነጻርያ ኩላ። እወ፣ ጽቡቕ። ሓራይ ሚካኤል፣ ሳልሳይ ደዋሊ ኢኻ። ኣብ ቀዳማይ ደረጃ ቁጽሪ 1ን ቁጽሪ 5ን ተሓቲተን ኣለዋ። ሕጂ፣ ካልእ ቁጽሪ ክትመርጽ። 8። 8። ሓራይ፣ ጽቡቕ ዕድል ንምነየልካ። እዛ ሕቶ እዚኣ ብምኽንያት መዓልቲ ኦዞን፣ ሎሚ ኣህጉራዊ መዓልቲ ኦዞን እዩ። ኦዞን ትፈልጦ ኢኻ ሓቀይ? ኦዞን? ኦዞን ክበሃል ሰሚዕካ ኣለኻ ዶ? ኦዞን ላይ ድዩ ማለት ድዩ? እንታይ እዩ? ኦዞን እዚ ንዓለም ሸፊንዋ ዝርከብ ጋዝ እዩ። ካብ ጨረርታ ገለ ዝከላኸለላ። እወ፣ እወ። ስለዚ እሱ ከዓ ክዕቀብ ስለ ዘለዎ፣ ንምዑ ንምዝኽኻር ተባሂሉ እዩ እዚ መዓልቲ ተመሪጹ። ምኽንያቱ እሱ እንተ ደኣ እናረቐቐ እናተኸፍተ ከይዱ እንታይ ይኸውን? ጩራ ናይ ፀሓይ ጩራ። ብቐጥታ ይኣቱ እሞ እቲ ኣልትራቫዮለት ዝበሃል፣ እወ። ንሙቐት ናይ መሬት ከዓ ጽልዋ ይህልዎ ወይ የውዕዮ፣ የኽብዶ። ብኡ መጠን ከዓ ብዙሕ ሽግር ይፈጥር። ስለዚ መዓልቲ ኦዞን እዩ ሎሚ። ነዚ ዝምልከት ሕቶ እዩ ዘለና ሎሚ። እዛ ሕቶ እዚኣ ብሚኒስትሪ መሬትን ማይን ኣከባብን እያ ተዳልያ። ናብኣ ክንከይድ ኢና በልታ ሕቶ። ኣረ። ጠንቅቲ ኣብ ዓለም ዘጋጥም ዘሎ ክሊማዊ ነውፂ እቲ ናብ ኣከባቢ ዝፍኖ ጋዝ ሓምላይ ገዛ ማለት ግሪን ሃውስ ጋዝ ምዃኑ ይፍለጥ። ካብዞም ዝስዕቡ ጋዝ ሓምላይ ገዛ ዘይኮነ ኣውፅእ። ተረዲኣትካ ዶ እታ ሕቶ? ኣለኻ ዶ? ኣይተረዳእኩን። ክደግመልካ እየ። ኣረ። ጠንቅቲ ኣብ ዓለም ዘጋጥም ዘሎ ክሊማዊ ነውፂ እቲ ናብ ኣከባቢ ዝፍኖ ጋዝ ሓምላይ ገዛ ማለት ግሪን ሃውስ ጋዝ ምዃኑ ይፍለጥ። ካብዞም ዝስዕቡ ጋዝ ሓምላይ ገዛ ዘይኮነ ኣውፅእ። ሀ ሚቴን፣ ለ ካርቦን ዳይኦክሳይድ፣ ሐ ኦክስጅን፣ መ ኒትሮስ ኦክሳይድ። ኮንትሮስኮ ቸይ ዝድገመልና እስከ። ሚቴን፣ ካርቦን ዳይኦክሳይድ፣ ኦክስጅን፣ ኒትሮስ ኦክሳይድ። ተለን እስከ ድገመልና። ኣይሰማዕኻን? ተለን ድገመልና እስከ። ኩለን ክደግመልካ እየ። ሀ ሚቴን፣ ለ ካርቦን ዳይኦክሳይድ፣ ሐ ኦክስጅን፣ መ ኒትሮስ ኦክሳይድ። ኒትሮስ ኦክሳይድ። እዚ ሲ ካብ እዞም ግሪን ሃውስ ዝበሃሉ ካርቦን ኦዞን ሌየር ዘጥቅዑ። ዘይኮነ እያ ትብል። ዘይኮነ። ሚቴን? ዘይኮነ። ግሪን ሃውስ ጋዝ ዘይኮነ። ኒትሮስ ኦክሳይድ። ኦክስጅን። እንታይ ኢልካኒ? ኦክስጅን። ኦክስጅን። ቁኑዕ መልሲ። ዋው። ኦክስጅን። እቲኦም ካልኦት ግሪን ሃውስ ጋዝ እዮም ማለት እዩ። ስለዚ፣ ሚካኤል፣ 110 ኣውሒስካ ኣለኻ። ናብ ካልኣይ ደረጃ ንቐጽል እንተኢልካ ክንቅጽል፣ እንተዘይኮነ፣ ሄሎ ሚካኤል። ንቐጽል፣ ንቐጽል። ንቐጽል። ሓራይ ኣብ ካልኣይ ደረጃ፣ ቁጽሪ ክትመርጽ ትኽእል ኢኻ። ቁጽሪ 5 ተሓቲታ ኣላ። ቁጽሪ 8 እንደገና። እዎ። ሓራይ፣ ሕጂ እውን ጽቡቕ ዕድል ምነየልካ። ምስ ታሪኽ ምትእስሳር ኣለዋ እዛ ሕቶ እዚኣ። ሓራይ በል፣ ብሓንሳብ ከነንብባ ኢና፣ ድሮ ወፂኣ ኣላ እታ ሕቶ። እንግሊዝ ኣብ ልዕሊ ጣልያን ውግእ ኣብ ዝኸፈተሉ፣ ኤሪትራውያን ዓሳክር ንጣልያን ራሕሪሖም ዝተባተነሉ ቀንዲ ምኽንያት እንታይ እዩ? እንግሊዝ ምስ ጥልያን ተዋጊኡ፣ ኤርትራውያን ዓሳክር ናይ ጦር ነበሩ፣ ዝተባተነሉ ምኽንያት እንታይ እዩ? ምኽንያት እዩ ዝኽእል። ቁሩብ ሚሽ ሓግዘና። ኣንፈት ገለ። ኣብ ኢጣልያ ንኤርትራ ምስ ወረራ ብዙሓት ኤርትራውያን ዓሳክር ገይርዎም እዩ፣ ወታደራት ገይርዎም እዩ። እዮም ከዓ ይዋግኡ ነይሮም እዮም ኣብ ዝተፈላለየ ቦታ። ጥልያን መግዛእቱ ከስፋሕፍሕ ኣብ ዝፈተነሉ እውን፣ ብዙሓት ኤርትራውያን ምፅኡ ነይሮም እዮም። ስለዚ ሓደ ካብቲ ዓቢ ሓይሊ ናይ ጥልያን ሰራዊት ኤርትራ እዩ ነይሩ። እንግሊዝ ምስ መፀ ግን፣ ኣትኪሎም ኣይተዋግኡን ኤርትራውያን ኣብቲ እዋን እቲ። ኣትኪሎም ተዝዋግኡ፣ ካልእ ምኾነ እቲ ታሪኽ። ግን ኣይተዋግኡን። ስለምንታይ እዮም? ገዲፎሞ እዮም ንጥልያንሲ፣ ገዲፎሞ እዮም ከይዶም። ስለዚ ሓደ ካብቲ ገዚፍ ምኽንያት ጥልያን ተሳዕረሉ ኻስ እዩ። እንግሊዝ ቃል ሰጋእተሎ ኣለኹ። ሓደ እንታይ ዝብል ቃል እዩ? ጽቡቕ ኣለኻ፣ ግን እንታይ እያ ትብል ነይራ? እንታይ እዩ ቃላት? ትምህርቲ ካብ ጥልያን ካብ ራብዓይ ንኔው ክንቅጽለልኩም ኢና። እ? ካብ ራብዓይ ንኔው ክንቅጽሎ ንኽእል ኢና ንሕና። ካብ ራብዓይ ንኔው ጥልያን። ትምህርቲ? ኦ። ኦ። ካልእ ካብ ውትድርና ናጻ ክትኮኑ ኢኹም ዶ ትኸውን? ደሓን መብጽዓ ኣትሎም እያ እታ መልስኻ ሓቀይ? ጽቡቕ ኣለኻ፣ ሓራይ መብጽዓ ኣትሎም። ማለት እያ መግዛእቲ ስለ ዝነበሩ፣ ሓራ ክገብሮም ምዃኑ፣ ገሊጹሎም ነይራ። ሓርነት ክትብል እንከለኻ ከዓ ኩሉ መዳያዊ ሓርነት ስለ ዝኾነ እዚ ትብሎ ዘለኻ፣ ርዱእ እዩ። ካልእ ምኽንያት ይህሉ ዶ? ኣብቲ ከምቲ ዝጭቆኖ ናብ ትሪፖሊ ዘድክሞም ነበረ ገለ፣ እዚ መፍትሒ ኮይኑ ስማዓኒ ማለት እዩ፣ ዝበሎ ማለት እዩ። መጻራቲ መልሲ እኹል እዩ። እቲ ዋዕደስ ካብቲ ኣብ ካልእ ሃገር ከይድካ ምውጋእስ ከድሕኖም ምዃኑ ቃላት የለን ይብል ኣነ። ሓደ ወ፣ እቲ ቃል ናይ እንግሊዝ ኢልና እኮ። ሓንቲ ቃል ናይ እንግሊዝ ሓደ ምኽንያት እዩ። ናይ ምኽንያቱ ጥልያን፣ ቁሩብ፣ ስዕረት ገለ ብካልእ ወገን ኣመዝጊቦም ገለ ኣይኮኑን ምናልባት። ቁሩብ ገለ ፍልጦ ኣለካ፣ ግን ጽቡቅ ጌርካ ይሓስካያ እንደለካ መስለኒ። ዋይ፣ እንዴ? እወ፣ እቲ ሓሳብካ ርዱእ እንዲ፣ ብቐንዱ ኸዓኒ እቲ ዓቢ ምኽንያት ከዓ ፈሊጥካዮ ስለ ዘለኻ ከም መልሲ ክንሓስባ ኢና። ከምቲ ዝበልካዮ እቲ መግዛእቲ እንግሊዝ ወይ እንግሊዝ ብነፈርቲ ወረቐት እናሰንደወ ሓራ ከውፃኩም እየ፣ እቲ፣ ከምቲ መግዛእቲ ዘለኹሞ ኣይኮንኩም ክትነብሩ ዝብል፣ ኣዝዩ ኣጋጋይ ቃል ስለ ዝኣተወሎም፣ በቲ ሓደ ወገን ከዓ እቲ መግዛእቲ ጥልያን ኣዝዩ መሪርዎም ስለ ዝነበረ ንእንግሊዝ ኣሚኖሞ እዩ እቲ ምኽንያት። ስለዚ እታ ሕቶ ዝዓበየ ክፋላ ስለ ዝመለስካያ፣ ዝመለስካያ ክንሓስባ ኢና ሚካኤል። እሺ፣ ኣረ። 330 ኮይኑልካ ኣሎ። እንታይ ሓይሽ? ንቐጽል ወይስ? ንቐጽል፣ ንቐጽል። ንቐጽል። ናይ መወዳእታ ሕቶኻ እዚኣ ተስፋ ግብር ትምልሳ። እንተ ደኣ ዘይመለስካያ ግን እንታ 220 የላን። ኣረ፣ ሸሞንተ ንኺድ። ኣረ፣ ሸሞንተ ሕጂ እውን። ሕጂ እውን ምስ መግዛእቲ ኢጣልያ ርክብ ዘለዋ እያ እዛ ሕቶ እዚኣ። ክንሪኣ ኢና ብሓባር። ኣረ። ጣልያን ኣብ ኤርትራ ኣገልግሎት ትምህርቲ ንደቀባት ካብ ራብዓይ ክፍሊ ከም ዘይሓልፍ ዝገበረሉ ምኽንያት እንታይ እዩ? ስለምንታይ ከ ክሳብ ራብዓይ ክፍሊ ፈቒዱሎም? እንተተማሂሮም፣ ብዛዕባ ለውጢ ገለ ክሓስቡ ይኽእሉ እዮም። ሓደ። ካልኣይ ከዓ እንተማዕቢሎም ማዕረቶም ኣብኡ ዘለዉ ጣልያን ኣብ ከተማን ገለ ዝነብሩ ነበሩ ማዕሮም ክኾኑ ይኽእሉ እዮም። ብዓብዩ ማለት በቲ ምዕባለ ወላ ማለት እዩ። እቲ ቀንዲ ግን በቃ ምዕባለ እዩ። ምዕባለ ንኸይድ። ልክዕ፣ ሕራይ። ክልተ ሕቶ እዩ ዘለዋ እዚኣ። ጽቡቅ ጌርካ እዋ፣ ክትመልሰለይ ኣለካ። ኧረ፣ ኣብ ትሕቶም፣ ካብ ዝኾኑ ተተማሂሮም ማዕሮም እዮም ክኾኑ። እዚኣ መሊስካ ኢኻ። እንተዘይተማሂሮም፣ ምሕራስ ኣብ ገለ ኣብቲ ናይ በዓል እቶም ስሌፍ መሳሊ ኣብኡ እዮም ኣብ ጋሽ ባርካ ኣብ ቁምታ ስለ ዝሰርሖም ነበሩ ሕጂ። ተዘይተማሃሩ እዮም ዝሰርሑሎም ነይሮም። ሓደ እዚኣ ድሩት ትምህርቲ ዝፈቐደሉ ምኽንያት እቲ ከምዚ ዝበልካዮ ከይምዕብሉ፣ ከይቃወምዎ፣ ፍልጠቶም እናዓበየ ከይከይድ ሓደ ምኽንያት እዩ እዚ። ካልኣይቲ ሕቶ ስለምንታይ ስጋብ ራብዓይ ፈቒዱሎም? ትብል ኣላታ። ክሳብ ራብዓይ እንታይ ተፍቅድላ? ክሳብ ራብዓይ ቋንቋ ንምርዳእ ጥራይ እዩ። ቁኑዕ መልሲ። ዋው። ኣስተርጎምቲ ኮይኖም ክሕግዝዎ ምእንቲ እምበር ሓልዮት ኣይኮነን። ዋው። ስለዚ 660 ወሲድካ ኣለኻ ማይክ። ሚካኤል ወልደ ገብርኤል ካብ ሰገነይቲ። የቐንየልና፣ ተሳትፎኻ ኣይፈለየና። ኣራይ። ኣራይ፣ ብሩኽ መዓልቲ። ካልእ ሰብ ኣለና? ሄሎ። ሄሎ። ሰላማት፣ መልሲ ኣብ መስመር። እዎ። መን ክብል? ኣራንሺ። ኣራንሺ። እዎ። ኣራንሺ መን? ኣራንሺ ተስፋ ኣለም። ተስፋ ኣለም። ካበይ ኢኺ? ካብ ዓዲ ተኽላይ። መጀመርታ ዲኺ ክትኣትዊ ዘለኺ ኣብዚ መስመር? እዎ። ኣረ። ስለዚ ትዕወት ተስፋ ገብር ኣራንቺ። ብቀዳማይ ደረጃ ቁፅሪ 1ን ቁፅሪ 5ን ቁፅሪ 8ን ተሓቲተን እየን። እዎ። ስለዚ ካልእ ቁፅሪ ክትመርፂ ካበን? ቁፅሪ 4። ቁፅሪ 4። ምርጫ እያ ደላትኪ። ምስ ምርጫ? ታሪክ፣ እወ፣ ምርጫ እንድያ ሓንቲ ዕድል እያ ዘላትኪ። ጥንቅቕ ኢልኪ መልስያ። ምስ ታሪክ ምትእስሳር ኣለዋ። ሎሚ ንጥልያን ኣተኪርና ኢና ዘለና ሎሚ። ምስ መግዛእቲ ጥልያን ምትእስሳር ኣለዋ እዚኣ እውን ክንሪኣ ኢና ትሕቶ። ባታ ሓጎስን ጣልያንን ውግእ ዝገጠሙሉ ቦታ ኣበይ እዩ? ሀ ጎልጎል መለብሶ፣ ለ ጎልጎል ሕምብርቲ፣ ሐ ጎልጎል ሓላይ። እስከ ድገመለይ። ባህታ ሓጎስን ጣልያንን ውግእ ዝገጠሙሉ ቦታ ኣበይ እዩ? ሀ ጎልጎል መለብሶ፣ ለ ጎልጎል ሕምብርቲ፣ ሐ ጎልጎል ሓላይ። ሐ፣ ሐ። ሐ ጎልጎል ሓላይ። ቁኑዕ መልሲ። ትፈልጥያ ነርኪ ዲኺ? ኣንቢብክያ ነርኪ? ትፈልጥያ ነርኪ ወይስ ሓጂ ሕጂ ሓቲትኪ? እዋ፣ ሓቲትና ዳርጋ። ሓቲትና ዳርጋ። ዳርጋ ዳ ከመይ ማለት? ተሓጋጊዝና ኢና እንታይ ደኣ። ተሓጋጊዝና። ጽቡቕ። ኣራይ ኣራንቺ፣ ቁኑዕ መልሲ እዩ። ስለዚ 110 ኣውሒስኪ ኣለኺ። ናብ ካልኣይ ደረጃ ንኺድ? እዋ፣ ንቐጽል። ንቐጽል። ስለዚ ብካልኣይ ደረጃ እንተ ደኣ ተዓዊትኪ ክልቲኡ ተደሚሩ 330 ክኾነልኪ እዩ። እንተ ደኣ ዘይመለስክያ እዛ ሕቶ እዚኣ ግን እታ 110 ኣውሒስክያ ዘለኺ ክትስእንያ ኢኺ። ፈሊጥክያ ኢኺ ሓቀይ? እዋ፣ እዋ። እሞ ንቐጽል? እሺ፣ ሓራይ። ሓራይ። ቁፅሪ ክንደይ ትመርፂ? 4 ኣላ ዶ? ኣላ፣ እዋ። በቃ 4። ካልኣይ ደረጃ። ሓራይ። ሕጂ እውን ካብ ጣልያን ኣይወፃናን። መዓንቲ እተን ነጢረን ዝኸዳ ዘለዋ ምስ ጣልያን ምትእስሳር ኣለወን። ንኸይድ በሊ፣ ሓራይ። ሕቶ ብሓባር ክንሪኣ ኢና። ምስ መሓመድ ኑሪ ሓቢሩ ኣንጻር ጣልያን ተቃውሞ ዘለዓዓለ ወዱ ንባህታ ሓጎስ መን ይበሃል? ተድገመለይ። ምስ መሓመድ ኑሪ ሓቢሩ ኣንጻር ጣልያን ተቃውሞ ዘለዓዓለ ወዱ ንባህታ ሓጎስ መን ይበሃል? ናይ ባህታ ሓጎስ ሕቶ ሓቲተኪ መሊስክያ ኢኺ። እዋ። እቲ ቃልሲ፣ ወዱ እውን ንባህታ ሓጎስ ወዱ ንባህታ ኣሎ። ሓጎስ። ስለዚ መን እዩ ዝበሃል እቲ ወዱ ንባህታ ሓጎስ? ኣለኹ ዶ? ኣለኹ፣ ኣለኹ። ሓንሳብ ይኸተል ኣሎ። ክልተ ሰለስተ ዜሮ ክንፍትን ሓንሳብ? እ? ክንፍትን ዶ? ፈትኒ። ደጊያት ባህታ ሓጎስ። ተኸታትካ ትሰይም ዶ መለ? ምስ መሓመድ ኑሪ ሓቢሩ ኣንጻር ጣልያን ተቃውሞ ዘለዓዓለ ወዱ ንባህታ ሓጎስ መን ይበሃል? ወዱ ንባህታ ሓጎስ። ደጊያት ባህታ። እ? እዋይ። ደጊያት ባህታ። ደጊያት ማሕራይ። ደጃት ማሕራይ? ኣይኮነን። ንሓስብ። ሓንሳብ ንእሽተይ ዕድል ሃበና። ሓራይ። ኣበይ ኢኺ ክትደልያ ኣራንቺ? ኣብ መጽሓፍ። ኣብ መጽሓፍ ክትደልያ? ኩላኻ ተንብብያ መጽሓፍ? ኖ፣ ኖ። እንታይ ትብል መጽሓፍ እያ? ኣይ፣ ጽናሕ። እንታይ ትብል መጽሓፍ እያ? ናይ ታሪኽ ገለ። እንታይ ትብል ኣርእስታ? ዋይ። መንእሰያት ኤርትራን ታሪኻቶም። መንእሰያት ኤርትራን ታሪኻቶም። ኣሃ፣ ዓባይ መጽሓፍ። እወ፣ እሞ ዓባይ። ገዛፍ እያ፣ ገዛፍ እያ። ንሳ ኣበይ ክትረኽብዋ ኢኹም? ኣብቲ ቅድሚት? እወ፣ ኣብ ቅድሚት ተጸናሕትና ሰርች ክንብላ እንታይ ኢላ? ኣበይ እሞ ሕጂ እቲ ታሽሙ ድዩ? ኣብቲ ዝርዝር ኣብቲ ቅድሚት ዘሎ እንታይ እንታይ ኣጠቓሊላ ከም ዘላ ዘርኢ? ኣብኡ ዲኹም ክትደልይዋ? ከመይ ጌርኩም ክትረኽብዋ? ከባድ እያ እዚኣስ። ንሓንቲ ሓወይ ይደልያ ኣሎ። ሓወይ ሰርች ይብላ ኣሎ። ክንደይ ካልኢት ክበኩም? ኣ? ክንደይ ግዜ ክበኩም? ዋይ፣ ወላ ክንደይ? ክላ ሓደ ፍርቂ ሰዓት? መወዳእታ ሓንቲ እያ፣ መወዳእታ። ኣረ 20 ካልኢት ክበኩም እየ። 20 ካልኢት። እዋ፣ ካብ ሕጂ ክንጅምር ኢና። ጀሚርና ኣለና። ደጊያት ባህታ ሓጎስ ኣይኮነን? ወዱ ንባህታ ሓጎስ የለክ እኮ። ወዱ ንባህታ ሓጎስ። ትኸይድ ኣላ እታ 20 ካልኢት። 15 ካልኢት ተሪፋ ኣላ። ስለዚ እታ መልሲ ባዕላ ስለ ትመጽእ፣ ከይትኸደኩም ተወዲኣ እያ፣ እታ ሓሙሽተ ካልኢት እያ ተሪፋ ዘላ። ሓሙሽተ ካልኢት? ኦ፣ ወዲኣ 20 ካልኢት እንደ ይበኪ ነይረ። ስለዚ ግዜኹም ኣኺላ እያ። ገብረ መድህን። ንጉሰ፣ ንጉሰ። ንጉሰ ኣይኮነን፣ ገብረ መድህን እዩ። በቃ፣ በል፣ ሓራይ። ሓራይ። ስለዚ ኣራንቺ፣ ምስናይ ይቕሬቱ፣ እታ 110 ከሲርኪ ኣለኺ፣ ገብረ መድህን ባህታ እዩ ዝበሃል። ስለ ተሳትፎኺ ነመስግነኪ። ዝኸበርኩም ተኸታተልቲ፣ ሓጻር መሰጋገሪት ብምግባር ክንምለስ ኢና። ምስ መደብ መልሲ ኣብ መስመር ኢኹም ዘለኹም። ብቁጽሪ ቴሌፎን 122474፣ ከምኡውን 122454 ክትሳተፉ ትኽእሉ ኢኹም። ክንምለስ ኢና። ዝኸበርኩም ተኸታተልቲ፣ ምስ መደብ መልሲ ኣብ መስመር ኣለኹም። ኣብ መስመር ሰብ ኣለና። ሄሎ። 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 መን ክብል? ቴድሮስ ይበሃል። ሄኖክ? ቴድሮስ። ቴድሮስ። ቴድሮስ መን? ቴድሮስ ተኽለ። ተኽለ። ቴድሮስ ካበይ ኢኻ? ካብ ሸግርኒ። ሸግርኒ። ሕራይ ቴድሮስ፣ ጽቡቕ ዕድል ልምነየልካ። ዮሴፍ ኣቐዲሙ ደዊሉ ጸኒሑ ብዛዕባ ናይ ቅናት ምድሪ ሕቶ ሓቲትናዮ፣ ዝመለሳ መሲልናስ እታ ቅንዕቲ መልሲ ኣይኮነን መሊሱ። ንውሓት ቅናት ምድሪ፣ እታ ሕቶ ክንሪኣ ኢና ኣብ ስክሪን እሞ፣ ንውሓት ቅናት ምድሪ፣ ደሓና ነኸንብባ እየ። ኣብዚ ኣብ ስክሪን ክትረኣይ ትኽእል ኢና ሕጂ። ንውሓት ቅናት ምድሪ ወይ ኢኩዌተር ክንደይ ኪሎ ሜተር እዩ ኢልና፣ ሀ 40075፣ ለ 400,075፣ ሐ 4,000,075 ኪሎ ሜተር ኢልና፣ እሱ ሀ ኢሉ እዩ መሊሱ። ኣነ ኸኣ ቅኑዕ መልሲ ኢለዮ፣ ግን እታ መልሲ ለ እያ። 400,075 ኪሎ ሜተር እያ። ኣብቲ ስክሪን እውን ሽዑ ተራእያ ነይራ። 660 ኢና ሂብናዮ ነይርና፣ ብጌጋ ማለት እዩ። ከመይ ይመስለካ ሕጂ እታ ቅንዕቲ ክትከውን ዝግባኣ? ጌጋ ተኾይናስ ጌጋ እያ፣ ሓቀይ? ኖ፣ ኖ፣ እንታይ እሞ ደይጋገ ሰብ የለን። ተጋጊኻ ክትከውን ትኽእል ኢኻ ንስኻ። እወ። ስለ ዝተጋጊና ስለ ዝኾንና፣ ዘይትግብኦ ኸኣ ክንህቦ ስለ ደይንኽእል፣ ከማ ከይንገብር ሕጂ ንጠንቀቕ ማለት እየ ምሳኻ። ስለዚ ሰለሙን 660፣ ናይ 660 ካርድ ይኮናን ክንሰደልካ፣ ምስ ናይ ይቕሬት እዩ፣ ናይ 110፣ ናይ ዮሴፍ ሰለሙን ማለት እዩ፣ ናይ 110 ካርድ ኢና ክንሰደልካ። ምርጫ ስለ ዝነበረት፣ እታ ምርጫ ኸኣ፣ ጌጋ እያ። ምስ ናይ ይቕሬቱ። ስለዚ ቴድሮስ ናባኻ ክንምለስ ኢና። ኣብ ቀዳማይ ደረጃ ቁጽሪ 1፣ 4፣ 5፣ 8 ተሓቲተን እየን። ቁጽሪ 10 ንገረለይ። ኣራይ። ቁጽሪ 10። እዚኣ እውን ብምኽንያት፣ መዓልቲ ኦዞን ዝተዳለወት ሕቶ እያ። ምርጫ እንድያ? እዋ። ተጠንቂቕካ መልሳ፣ ኣነ እውን ተጠንቂቐ ክርእየልካ እየ። እሺ፣ ኣረ። ኣራይ። ስለዚ ናብታ ሕቶ ክንሰግር ኢና። ኣረ። እቶም ንኣየር ዘቖሙ ክልተ ቀንዲ ጋዛት መነመን እዮም? ሀ ናይትሮጅን ኦክሲጅን፣ ለ ኦክሲጅንን ካርቦን ዳይኦክሳይድን፣ ሐ ኣርጎንን ኦክሲጅንን፣ መ ኣርጎንን ካርቦን ዳይኦክሳይድን። እቶም እንታይ ኢልካ እንተሓቱ? እቶም ቀንዲ ጋዛት። እቶም ቀንዲ እቶም ጋዛት። ንኣየር ዘቖሙ ክልተ ቀንዲ ጋዛት ማለት ሲ ብብዝሒ ዝርከቡ ማለት እዩ። ብብዝሒ ተረኺቦም ሲ ኩሎም ጋዛት ኣለዉ እንዲዮም ኣየር? ኣዎ። ግን እቶም ብብዝሒ ብፐርሰንቴጅ ክትሪኦም ከለኻ ብብዝሒ መን መን እዮም? እተን ቹዝ እስከ ድገመለይ። ሀ ናይትሮጅንን ኦክሲጅንን፣ ለ ኦክሲጅንን ካርቦን ዳይኦክሳይድን፣ ሐ ኣርጎንን ኦክሲጅንን፣ መ ኣርጎንን ካርቦን ዳይኦክሳይድን። ወይ ክሓተላ ደሞ? ሓራይ ክንደይ ግዜ ክንበካ? 1 ደቂቕን 30 ካልኢትን። ክንደይ? 1 ደቂቕን 30 ካልኢትን ክትብል ትኽእል። ደቂቕን 30ን? ካልኢትን፣ ኣዎ። ኖ፣ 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 በዚ ክንዱ ደኣ ሂብና ዘይንፈልጥ። 30 ካልኢት ክንበካ ኢና። 1 ደቂቕ ኢላ። 30 ካልኢት። 30 ካልኢት ጥራይ? እወ። ክንጅምር እንዲና፣ እታ ግዜ ክትጅምር ከላ ግን ክነግረካ እየ ኣነ። እሺ፣ ሓራይ። ስለዚ ስጋብ ሕጂ ጀመረት እንደላ፣ ክትጅምር እያ ሕጂ። ጀሚራ ኣላ። እተን ቾይስ በቃ ድገመለይ። እንታ ግዜ ኣኺላ እያ። እንታይ ኢልካ? ሀ። ሐ? ሀ፣ ሀ። ሀ፣ ናይትሮጅንን ኦክሲጅንን? ኣዎ። ቁኑዕ መልሲ። እሺ። ኣራይ። ኣብ ትምህርቲ እኮ እዚኣ ብብዝሒ ትመጽእ እያ፣ ሓቂ? ኣዎ። ተምሃራይ ዲኻ ነይርካ? ወዲእኻ ዲኻ ትምህርቲ? ክንደይ ክፍሊ ኢኻ? ወይ ተምሃራይ፣ ተምሃራይ። ተምሃራይ ኢኻ? ኣዎ። ኣራይ፣ ስለዚ ቅሩብ ረሲዕናዮ ኢና ማለት እዩ እምበር። ኣላ፣ ሳይንስ ዲኻ ትምሃር ኣርት? ኣርት፣ ኣርት ሕጂ መሪጸ። ኣርት ሕጂ መሪጽካ? ኣዎ። ሕጂ ኢኻ ኢለቨንዝ ማለት እዩ? ኣዎ። ኣራይ፣ እሞ ስጋብ ሕጂስ ተማሂርካያ ነይርካ ኢኻ? ኣዎ። ኣጠራጢራትካ እያ እምበር። ኣዎ። ኣራይ ቴድሮስ? ምትእስሳር ዘለዎ ኣለካ እዩ? ሕቶታት። እ? ምስ ታሪኽ ገለ ምትእስሳር ምስ ኣለዎ። ታሪኽ? ኣዎ። ኣሎ፣ ክንርኢ ኢና እስከ ሕጂ። ኣብ ካልኣይ ደረጃ ንኺድ ዶ ወይስ ኣኽለካ? ተኣኽለና፣ ተኣኽለና። ተኣኽለካ? ኣዎ። 110 ሒዝካ? ኣዎ፣ ኣኽለና። ኣራይ ቴዲ። ንእግረ መንገድና ቴድሮስ፣ ንዮሴፍሲ፣ ን110 እንዲና ሂብናዮ፣ 660 ኢና ኢልናዮ ነይርና። ኣዎ። ፍትሓዊት ዶ ትመስለካ እታ ውሳነ? ወይስ ከመይ? እዋ፣ ሕጂ ናትኩም ፈልጥ እንዲ ፍትሓዊት እያ። ናትና ፈልጥ እያ። ያ። ስለዚ እታ 110 ተኣኽሎ ወይስ 330 እዩ ክትወሃብ ዝግብኦ? 330። 30። ሓቀ? ተጋጊ ዶ ሎሚ ጆ? ኣዎ። ግን ከኣ ኣጎምዥና እያ ከኣ ኣዚና፣ ምሽ? ብጣዕሚ፣ ዋ። ስለዚ 330 ክንገብራ። እወ። ኣራይ፣ ንዮሴፍ 330 ክንገብራ ኢና። ንስኻ ከኣ 110። እወ፣ እኽል። የቐንየልና፣ ኣራይ። ኣራይ። ነመስግነካ ቴድሮስ። ቴሌፎን ኣለና መስመር። ሄሎ። ሄሎ። ሰላማት። ከመይ? መን ክብል? ፊሊጶስ። ፊሊጶስ? እወ። ፊሊጶስ መን? ፊሊጶስ ተወልደ። ካበይ ኢኻ ፊሊጶስ? ካብ ዓዲ ሃሎ። ካበይ? ካብ ዓዲ ሃሎ። ዓዲ ሃሎ። እወ። ኣራይ። ፊሊጶስ ኣብ ቀዳማይ ደረጃ ቁጽሪ 2 ኣላ፣ 3 ኣላ፣ 6፣ 7፣ 9። ቁጽሪ 6። ቁጽሪ 6። ኣራይ፣ ተስፋ እገብር ትዕወት። ምርጫ እዚኣ፣ ሓንቲ ዕድል እያ ዘላትካ። ተጠንቂቕካ መልስ። ክንሪኣ ኢና እታ ሕቶ። ኣብ 75 ሚእታዊት ካብ ባንዴራታት ዓለም ዝርከብ ሕብሪ እዩ። ሀ ጻዕዳ፣ ለ ቀጠልያ፣ ሐ ሰማያዊ፣ መ ቀይሕ። እዋ። ምርጫ እስከ ድገመለይ። ሀ ጻዕዳ፣ ለ ቀጠልያ፣ ሐ ሰማያዊ፣ መ ቀይሕ። ቁሩብ ዶ ክሓስብ? ሕሰብ፣ ኣራይ። ክትፍትሽ ዲኻ ክትሓስብ? ክሓስብ እምበር። ከመይ ዓይነት ኣተሓሳስባ ኢኻ ክትሓስብ ሕጂ? ምኽንያቱ እንታይ ድዩ? ክረኣያኻ ደንተን ባንዴራ፣ እ? ኦ፣ ባንዴራ ሕጂ ነናቱ ተኣሽሙ እንድዩ ዘሎ። ኣዋ። እንታይ ኣለዎ? ንኣብነት ቀይሕ መግለጺ ናቱ ኣሎ፣ ቀጠልያ ናቱ መግለጺ ኣሎ። እዋ። እዋ፣ ቀጽል። ሄሎ፣ ኣለኻ ዶ ፊልጶስ? ቀይሕ፣ ቀይሕ። እ? ሄሎ። ሄሎ፣ ስማዕ እንዳ ቀይሕ፣ ቀይሕ። ቀይሕ ኢልካ? እዋ። ቅኑዕ መልሲ። እዋ። ምኽንያቱ ኩሉ ብደም ድመጸ እንዲ። እዋ። ኩሉ እንታይ? ቀይሕ። ብደም ዳርጋ ኩሉ ድመጸ ስለ ዝኾነ ቀይሕ እዩ። ምናልባት ርግጸኛ ኣይኮንኩን ኣነ፣ ግን ምናልባት እዋ። ከምኡ ኾነ። ሕራይ ፊልጶስ፣ 110 ኣውሒስካ ኣለኻ። ሕራይ። ይኣኽለና ወይስ ንቐጽል? ዋ፣ ንቐጽል። ንቐጽል፣ ቅኑዕ። እዋ። ንኸይድ በል ኣንበሳው። ስለዚ ብካልኣይ ደረጃ ቁጽሪ 4፣ 5፣ 8 እየን ተሓቲተን ዘለዋ። ካልእ ሕቶታት ኣለካ? 5። 5 ተሓቲታ እያ። ተሓተታ እያ ንሰን። ሕራይ በል፣ ንኸይድ። 6፣ 6። 6። ሕራይ፣ ጽቡቕ ዕድል ምነየልካ። ሕራይ። ሕጂ እውን ምስ ጣልያን እያ ደላ እዛ ጉዳይና ሎሚ። ጣልያን? ክሪኣ ኢና ታሕቶ ብሓባር። ሕራይ። ናይ ታሪኽ እያ ማለት እየ። ሕራይ። ክንሪኣ ኢና። ኣብ መንጎ ሰራዊት እንግሊዝን ጣልያንን ብርቱዕ ግጥም ዝተኻየደሉ ቦታ ኣበይ እዩ? ንኽንደይ መዓልታት? ኣብ ኤርትራ ማለት እዩ። ብርቱዕ ኲናት ተኻየደ። ከረን ድዩ? ከረን? ከረን ኢልካኒ? እዛ ሕቶ ድገመለይ። ኣብ መንጎ ሰራዊት እንግሊዝን ጣልያንን ብርቱዕ ግጥም ዝተኻየደሉ ቦታ ኣበይ እዩ? ንኽንደይ መዓልታት? ጥንቁላሓዝ ን3 መዓልቲ። 3 መዓልቲ ጥራሕ ኣይኮነትን። እቲ ከባቢ ረኺብካዮ ኣለኻ። ኣብ ከባቢ እወ። ከረን እዩ። እወ። ግን እቲ መዓልቲ እስኪ? ኣይ። ከም ዝበልካዮ ብርቱዕ ኣብ ከባቢ ከረን እንዲ ተኻይዱ እቲ ኲናት። እወ። ከምቲ ዝብልዎ እውን፣ ዳርጋ ድሕሪኡስ መዛዘሚ ካልኣይ ኲናት ዓለም ክበሃል ዝከኣል እዩ ነይሩ እቲ ኲናት። ጥልያን ኣብኡ ምስ ተሳዕረስ፣ ከም ዝተሳዕረ ዝተረጋገጸሉ እዩ ነይሩ። እቲ መዓልታት 45 መዓልቲ ዶ ይኸውን? ክንደይ? 45 መዓልቲ። 40 እንድየን ቅኑዕ መልሲ ክንሓስባ ኢና። ብኸመይ ኢኻ ገሚትካ ደኣ? ደሓን ኣብ ታሪኽ እቲ ቁሩብ ታሽሙ ኣለኒ። ኣፋፍኖት ኣለካ። ኣፋፍኖት ኣለኒ። ጽቡቕ፣ ሕራይ። ሕራይ ፊልጶስ፣ ስለዚ 330 ኣውሒስካ ኣለኻ። ዋ። እንታይ ይሓይሽ? ንኸይድ፣ ንኸይድ። ኣንታ ሕደግ። ዋ፣ ኖ፣ ኖ፣ ንኸይድ። ወይ ክብ ወይ ግብ። ግደፍ። ወይ። ስለዚ ሳልሳይ ደረጃ ቁጽሪ 5 ተሓቲታ እያ፣ ቁጽሪ 8 ተሓቲታ እያ። ሙሉእ ቁጽሪ። ክንደይ? 10። ቁጽሪ 10፣ ሙሉእ ቁጽሪ። በል ኪድ፣ እዚኣ ምርጫ እንድያ? እወ። እቲ ዝርዝር ከኣ ነዊሕ እዩ። ብዓቕሊ ክሰምዓኒ ኣለካ። ብምኽንያት መዓልቲ ኦዞን ዝቐረበት ሕቶ እያ። ስለዚ ክንደጋግማ ከይንውዕል ጽን ኢልካ ስማዕ፣ ነዋሕ ስለ ዝኾነት። ሕራይ ዶ? ሕራይ። ሕራይ ፊልጶስ። እታ ሕቶ ክንሪኣ ኢና። ሕራይ። ብመሰረት ንረቂቕ ፌስታል ዝምልከት ሕጋዊ ምልክታ ቁጽሪ 99/2004፣ ሀ፣ ኣብ ኤርትራ ኩሉ ዓይነት ፕላስቲክ ክዕደግ ኮነ ክሽየጥ ፍቑድ ኣይኮነን። ለ፣ ዝኾነ ፍርያት ብፍርያት ፕላስቲክ ፖሊኢትሊን ዝስራሕ ርጉዱ ካብ 0.1 ሚሊሜተር ዘይዛይድ ረቂቕ ፌስታል ኣብ ኤርትራ ክፈሪ፣ ክኣቱ፣ ክሽየጥን ክዝርጋሕን ኣይፍቀድን። ሐ፣ ዝኾነ ብፍርያት ፕላስቲክ ፖሊኢቲን ዝስራሕ ርጉዱ ካብ 1 ሚሊሜተር ዘይዛይድ ረቂቕ ፌስታል ኣብ ኤርትራ ክፈሪ፣ ክኣቱ፣ ክሽየጥን ክዝርጋሕን ኣይፍቀድን። መ፣ ዝኾነ ብፍርያት ፕላስቲክ ፖሊኢትሊን ዝስራሕ ርጉዱ ካብ 0.1 ሚሊሜተር ዘይዛይድ ረቂቕ ፌስታል ኣብ ኤርትራ ክፈሪ ይፍቀድ፣ ክኣቱ፣ ክሽየጥን ክዝርጋሕን ግን ኣይፍቀድን። ኣየነይቲ እያ ቅንዕቲ? ዋይ። እታ ቀዳመይቲ ምርጫ ድገመለይ። ኣብ ኤርትራ ኩሉ ዓይነት ፕላስቲክ ክዕደግ ኮነ ክሽየጥ ፍቑድ ኣይኮነን። እዚኣ ሕጂ ቁኑዕ ኣየነይቲ እያ ትብል እታ ሕቶ? ኣየነይቲ እያ ቅንዕቲ? ኣየነይቲ እያ ዘይቅንዕቲ እያ እታ ሕቶ? ሕጂ እታ ሕቶ ስማዕ እያ። እታ ሕቶ ክደግመልካ ቅድም። ኣረ፣ ድገመለይ። ብመሰረት ንረቂቕ ፌስታል ዝምልከት ሕጋዊ ምልክታ ቁፅሪ 99/2004፣ እታ ሕጋዊ ምልክታ ሕጂ ክትፈልጣ ኣለካ ማለት እዩ። እዋ። 2004 ዝፈረየት እያ፣ ዝወፀት እያ። እዋ። እንታይ ክንገብር መስለካ እዚኣ? እዋ። ካልእ ሕቶ ቀይረልካ። ቀይረለይ ወይ? ንዓይ ከማን ኣዳናጊራትኒ ኣላ። እዋ። ኣጻፊፍና ደሓር ክነምጻ ኢና። ኣረ። ዝመጽእ ሰሙን። ስለዚ ኣብ ሳልሳይ ደረጃ ናብ ካልእ ሕቶ ክንሰግር ኢና። ቁፅሪ 10 ገዲፍና፣ ካልእ ምረፅ። ቁፅሪ 2። ቁፅሪ 2። ቁፅሪ 2 ምስ ስፖርት ምትእስሳር ኣለዋ። ግን ምትእስሳር ምስ ታሪክ ማለት እዩ። ክንሪኣ ኢና እታ ሕቶ ከቕርበልካ እያ ኣነ። መዳልያ ኦሎምፒክ ክዕወት ዝኸኣለ ወዲ 10 ዓመት ቆልዓ ወዲ ኣየነይቲ ሃገር እዩ? ኣብ መዓስ ዝኸውን? ብቀደም እዩ፣ 1896። ኣብ ኦሎምፒክ ማለት እዩ? እወ፣ መዳልያ ክዕወት ዝኸኣለ ወዲ 10 ዓመት ቆልዓ ማለት እዩ። ንእሽተይ ማለት እዩ፣ ዝነኣሰ ማለት እዩ። ዝነኣሰ መዳልያ ዝዓተረ ሰብሲ ንሱ እዩ። ወዲ 10 ዓመት እዩ። ብ1896። ሃገሩ ጥራሕ እንድሕር ግሪክ። ቁኑዕ መልሲ። እንኳዕ ተዓወትካ ትእዛዝ፣ ምኽንያቱ እታ ኣቐዲማ ዝነበረት ቾይስካ እዋ። ኣደናጋሪት ስለ ዝነበረት፣ ኣደናጋሪ ነይራ። እዋ። ስለዚ ፊሊጶስ ተወልደ 660 ተዓዊትካ ኣለኻ። ብኣኻ ድማ ናይ ሎም መደብና ክንዛዝም ኢና። ተሳትፎኻ ይፈለየና፣ የቐንየልና። Hey, thank you, thank you. የቐንየልና። ዝኸበርኩም ተኸታተልቲ፣ ናይ ሎም ትሕዝቶና ብዛዚምና ኣለና። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ስለ ተሳትፎኹም ኣዚና ነመስግን። ሰላም። ሄሎ፣ መርሓባ፣ ሰላም። ሄሎ። ሰላም። ሰላም፣ ከመይ?